ስድራኻ ኸኣ ኤርትራውያን እዮም። ኣብኡ ዘይዓበኻ ከለኻስ ምስ ዓድኻ ግን ጥቡቕ ምትእስሳር ኣለካ። እንታይ እዩ እቲ ምስጢር? Even though I grew up in Sweden, there's a big Eritrean community, so I was always around and raised in that type of ዋላ እኳ ኣብ ሽወደን እንተዓበኹ ዓቢ ናይ ዓደይ ኮም እዩ ዘለኒ። ስለዚ ኣብቲ ናይ ዓደይ ሃዋህው እየ ዓብየ። ብዙሕ ግዜ ኣይከድኩን፣ ግን ዝሓለፈ ግዜ ዝኸድኩሉ ናይ ብሓቂ ጽቡቕ ግዜ እዩ ነይሩ፣ ነቶም ዝረኸብክዎም ቆልዑን ንዓይን። ኣብ ስፖርት ዓለም ብዙሓት ዓበይትን ፍሉጣትን ተጻወትቲ ዘለዎም ኣይመስለንን። Do you think because of what your parents went through, do you think you've got a bit of ብሰንኪ እቲ ምስ ወለድኻ ዝሓለፍዎ ዶ ይኸውን? ናቶም ኣተሓሳስባ ወሲድካ ክትረአ ከለኻ ከምዚ ስቕ በሃሊ ትመስል፣ ብውሽጥኻ ግን ገለ ትርን ሓይልን ኣለካ። For sure. I think, yeah, I've gotten a lot of things from my parents, especially discipline, but also ብርግጽ ብዙሕ ወሲደ ካብ ስድራይ፣ ብፍላይ ከኣ ስነ ስርዓትን ትሕትናን ጻዕራም ምዃንን። ንሱ እዩ ከኣ ናብዚ ሕጂ ኮይነዮ ዘለኹ ኣብጺሑኒ። Was it always gonna be football for you? ጸወታ ኩዕሶ እግሪ ጥራይ ድዩ ነይሩ እቲ ትፈትዎ ስፖርት? That's a great question. I think I always wanted to do sports. I think in most places. ጽብቕቲ ሕቶ እያ። ስፖርት እየ ዝፈቱ። እንተዘይተጋግየ ከኣ ኩዕሶ እግሪ እያ ኣብ ብዙሕ ትጽወት፣ ኣብ ዕረፍቲ፣ ኣብ ጎደናታት። Was it always being a forward? Did you always love scoring goals? ኩሉ ግዜ ዲኻ ትዕወት ነይርካ? ጎል ምእታው ካብ ቀደምካ ዲኻ ትፈቱ? You know, when you're young, you don't really have a position. You play a bit everywhere. I was more into dribbling and ንእሽተይ ተኾንካ ኩሉ ግዜ ቦታ ኣይወሃበካን እዩ። ኣነ ኸኣ ልዕሊ ጎል ምእታው ስቕ ኢለ እየ ኩዕሶ ጠረብ ጠረብ ዘብል ነይረ። ንስለ ምዝንጋዕ እየ ዝጻወት ነይረ። እቲ ዝፈትዎ ኸኣ እዚ ኣብ ጎደናታት ዝጽወት ኩዕሶ ከምኡ እዩ። When I watch you now, there's a bit of street football about you, isn't there? ክርእየካ ከለኹ እውን ገለ ናይ ጎደና ዝጽወት ኩዕሶ ኣንፈት ይርእየልካ እየ። Yeah, and that's the player I wanna be. Yeah. I want to እወ፣ ከምኡ ዓይነት ተጻዋታይ ክኸውን ዝደሊ። እቲ ጸወታስ ክዘናግዓሉ ኣለኒ። ሽዑ እየ እቲ ዝበለጽኩ ዝኸውንን ሸቶ ከኣ ዘመዝግብን። I mean, I think you're fantastic down the middle. You also ከም ዝመስለኒ ኣብ ማእከል ጽቡቕ ኢኻ ትጻወት። ኩዕሶ ኣርሒቕካ ክትመጸካ ከላ ተረጋጊእካ ኢኻ ትቕበላ። ንነብስኻስ ኣብ ምንታይ ምመደብካያ? I would say centre forward, yeah. Yeah, centre forward. That's my position. ኣብ ማእከል ምበልኩ። ኣብ ማእከል እያ ቦታይ። ኩዕሶ ብጸጋማይ ወገን ምቕባል እውን ኣየጸግመንን እዩ። ግን ኣብ ጸጋማይ ወገን ኣብ ዝተሰለፍኩሉ እዋን ከምቲ ክጻወቶ ዝግብኣኒ ብዙሕ ኣይጻወትን እየ። The role of a centre forward has certainly vastly changed since my day. It's no more of a እታ ጽብቕቲ ቅላዕ ዝሃብካያ ኸ ናይ ብሓቂ ዝበለጸት እያ ነይራ። እታ ጎል ፍልይቲ እያ ነይራ። Pretty versatile. My ambition. እወ፣ ናይ ሽዑ ግብረ መልስኻ ይዝክሮ እየ። I mean, that header you're on about, I remember that cross. Oh, yeah. Which was ነጊርካዮም ዲኻ ነይርካ ኮንካ ነቶም ብጸግዒ ዝነበሩ ከምኣ ጌርኩም ቀልዑለይ ኢልካ? I've seen your reaction. Yeah, it was I saw your reaction. ከምኡ ዓይነት ቅላዕ ሳሕቲ እዩ ዝመጽእ። Do you tell the wingers, do you actually say to them, "Just get the ball in the box"? እታ ዝበለጸት ሸቶ ናይዚ ዓመት ናይ ሊቨርፑል እያ ነይራ፣ ሓቀይ? Yeah, it was Arsenal, and we won that game 1-0. እወ፣ ኣብ ኣርሰናል እያ ነይራ። ሽዑ ስዒርናያ ኢና። ንሳ ንዓይ ገነት እያ ነይራ። And where does the number 14 come from? Is it because ጽቡቕ። ቁጽሪ 14 ካበይ እያ መጺኣ? ትኽተሎ ናይ ዝነበርካ ተጻዋታይ ድያ? It was definitely one player I liked a bit extra. ብዙሓት ኣለዉ እንዶ ቁጽሪ 14 ማሊኦም ብሉጻት ተጻወትቲ። እታ ቁጽሪ ግን ናይ ሓደ ኣብልጽ ኣቢለ ዝፈትዎ ተጻዋታይ እያ። ኣብ ኒውካስትል ፈሪመ ክኣቱ ከለኹ እታ ደስ ትብለኒ ኮይና ዝረኸብኳ ቁጽሪ 14 እያ ነይራ። Does the number 9 shirt not bother you? Would you like? ቁጽሪ 9 ብዘይምንባርኻ ኣየሕርቐካን? I'm doing well. I'm happy with number 14. ብቁጽሪ 14 እውን ጽቡቕ እየ ዝሰርሕ ዘለኹ። ሕጉስ እየ። ንደገፍተይ ከኣ ቁጽሪ 9 ማልያ ፍልይቲ እያ ነይራ። I mentioned Thierry. Was there anyone else who you look up to as a young boy and think you መን ኣሎ ካብ ቀደምካ ከም ሞዴልካ ትኽተሎ ዝነበርካ ተጻዋታይ? To be fair, we had the Spanish channels in my TV. All right. ከም ሓቂ ኣብ ቲቪ ናይ ስፓኛ ቻናላት ኢና ንርኢ ነርና። ናይ እንግሊዝ ዝበሃል ቻነል ኣይነበረናን። ፕሪምየር ሊግ ኣይከታተልን እየ ነይረ። ስለዚ በዓል ሜሲን ሮናልዶን እየ ዝከታተል ነይረ። You made your debut at 16. I mean, I thought I was young making my ጸወታኻ ክትጅምር ከለኻ ገና ወዲ 16 ዓመት ቆልዓ ኢኻ ነይርካ። እሞ ኸኣ ጸወታ ጀሚርካ ጥራይ ዘይኮነስ ሸቶ እውን ተመዝግብ ነይርካ። ኣነ ኣብ ሳውዝሃምፕተን ክጅምር ከለኹ ወዲ 17 ዓመት እየ ነይረ። ናትካ ከዓ ዝተሓተ 16። ኣብቲ ሽዑ እንታይ ይስምዓካ ነይሩ? I was kind of ready for it because I was training with the first team on a regular basis when I was 15. ተዳልየሉ ነይረ። ወዲ 15 ዓመት ከለኹ ምስታ ቀዳመይቲ ጋንታ እየ ዝለማመድ ነይረ። ሕጂ ተመሊሰ ክሓስቦ ከለኹ ግን ናይ ብሓቂ ቆልዓ ከለኹ እየ። And then Sweden, I mean, you scored it as a 17-year-old as well. Yeah. It's not a bad start to your ወዲ 17 ዓመት ከለኻ እውን ሸቶ ኣመዝጊብካ። ጽቡቕ ምጅማር እዩ ነይሩ ሓቀይ? Yeah. You know who I scored against? Who was a goalkeeper? እዋ፣ ናይ ሽዑ ዝነበረ ሓላዊ ልዳት ትዝክሮ? ካን እዩ ነይሩ ኣብ ብራሻ። Oh, was it really? How often do you remind? ትዝክሮ ዶ ሕጂ? Yeah, often. እወ፣ ንዝክሮ ኢና። ምስ ቆልዑ ተፃዊተ ኢሉ እዩ ዝዝክራ። So, yeah. It wasn't his fault. No, it wasn't his fault. And then እወ፣ ጌጉ እውን ኣይነበረን። ሽዑ ኸ እቲ ውድድር ምስ ዝላታን ድዩ ነይሩ? Yeah, I heard it a lot. And እዛ ዘረባ ይሰምዓ እንድየ ግን ኣይቅበላን እየ። Theo, why? ስለምንታይ? I just didn't think it made any sense at that point. ምኽንያቱ ኣብቲ ሽዑ ዝነበርክዎ ዕድመስ ምስ ከምኡ ዓይነት ብሉፅ ተፃዋታይ ክወዳደር ኣይክእልን እየ። So how do you compare Spanish league to the Premier? ናይ ስፓኛ ሊግ ምስ ፕሪምየር ሊግ ከመይ ትሪኦ? I would say the Spanish league is much more possession based, whereas ናይ ስጳኛ ዋንነት ዘለዎ ፀወታ እዩ ምበልክዎ። ናይ ፕሪምየር ሊግ ከዓ ፅዑቕን ትኽ ዝበለን ምበልክዎ። ከማነ ኣብ ፕሪምየር ሊግ ኮይነ እቲ ዝበለፀ ክኾኖ ዝግባኣኒ እየ ዝኸውን ዘለኹ። Tell us how Newcastle came about. ኒውካስል ብኸመይ መፂኣትካ እስከ ንገረኒ። I think after my third season, I felt like it was time for ኣብ ሳልሳይ ወቕተይ ከለኹ እየ ካልእ ብድሆ ክፍትን ደልየ። ሽዑ ከዓ ኒውካስል ምስ መፀት፣ ማለት በቲ ኩሉ ብቕዓተይ ተኣማሚና እቲ ፕሮጀክት ምስ ኣርኣየትኒ ክውስን ኣይደንጎኹን። And what, two and a half years you've been here now, 3 years in the summer? ሕጅስ 2 ዓመትን ፈረቓን ከባቢ 3 ዓመት ጌርካ ኣለኻ። ከመይ ረኺብካዮ? No, the people are great. Yeah. I love being in cities where እቶም ሰባት ጥዑማት እዮም። ኣብ ከተማ ምዃን ይፈቱ እየ። ኣብታ ከተማ ኩሎም እዮም ዝድግፉኻ ከዓ። ደስ እዩ ዝብል። You've got a great relationship.